ኣደይ ሓውየ ንኽመጽእ ሓግዙኒ፣ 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 ሓግዙኒ። ሰላም ኣብ ኩሉ ኩርናዓት ዓለም ትርከቡ ደቂ ኤረይ። ኣብ ዘለኹምዎ ሰላምን ጥዕናን እንዳተመነና፣ ኣብ ከተማ ባረንቱ ኢና ዘለና። ንስያ እንዳትበሃል ጓል 9 ዓመት፣ ን9 ዓመት ትኣክል እያ ብሕማም ካንሰር ተሳቕያ። ነዛ ህፃን እዚኣ ድማ ኣኣብ ዘለኹሞ ዓዓቕምኹም ሓገዝ ክትገብሩልና ብትሕትና ንሓትት። ንትገብሩልና ምትሕብባር ብልቢ ኢና ነመስግን። የቐንየልና። ሰላም ኣብ መላእ ዓለም ኮንኩም ነዚ መደብ ትርእዩ ዘለኹም ኣሕዋት፣ መጀመርያ ኣብ ዘለኹሞ፣ ሰብ ምሉእ ጥዕናን፣ ሰብ ምሉእ ጽቡቕ ነገርን ክትህልዉ ተስፋ ይገብር። ንሎማዓንቲ ኣብ ቅድሚኹም ቀሪብናሉ ዘለና ምኽንያት እዛ ትረኣየኩም ዘላ ህፃን ሓፍትና ስያንዳ፣ ብሕማም ካንሰር ትሳቐ ዘላ ቆልዓ እያ። ሕጂ፣ ብዓብዩ እቲ ምሕረት ድህብ እግዚኣብሄር እንድዩ፣ ግን ኣብ ትሕቲኡ ከዓ፣ ወዲ ሰብ ናቱ ግደ ስለ ዘለዎ ኩላትና በብዓቕምና፣ ንኽእሎ ዘበለ ነዛ ቆልዓ እዚኣ ክትሓውየሉ ትኽእል መንገዲ፣ ኢደ ኢድካ ንኽንብል ኢና ኣብ ቅድሚኹም ቀሪብና ዘለና። ኣቐዲምና ንትገብሩልና ብምሉኡ ምትሕግጋዝ ይኹን ትገብሩልና ብምሉኡ፣ ለውሃታዊ ሓገዝ፣ ብሽም እግዚኣብሔር ከነመስግነኩም ንፈቱ። እዚ ዘለናዮ ቦታ ኣብ ከተማ ባሮንቱ እዩ። ከምቲ ኣቐዲምና ዝሓበርናዮ እዛ ቆልዓ ኣብ ከተማ ባሮንቱ ትቕመጥ ህፃን እያ። ምስኣ መፂኣ ዘላ ወላዲታ ካበይ ብኸመይ ከም ዝጀመራ ኣስፊሓ ክትገልፀልና እያ። ብሕክምናዊ መንገዲ ንወፃኢ ሃገር ጀርመን ወይ ከዓ ናብ ዓዲ ጥልያን ከይዳ ክትሕከም ኣለዋ፣ ዝብል ስለ ዝተባህለት ብሕክምና ፍቓድ ተዋሂብዋ ተሓኪማ ንኽትመፅእ። ሕጂ፣ እዞም ቤተሰብ ድማ፣ ብዓቕሚ ክሕክምዋ ስለ ዘይከኣሉ ኣብ ቅድሚ ህዝቢ ወፂኦም ነዛ ቆልዓ፣ ንኽትሕከመሉ ትኽእል መንገዲ እዮም ድልሙ ዘለዉ። ኩልኹም ኣብ መላእ ዓለም ትርከቡ ኤርትራውያን ኣሕዋትካ ነዛ ቆልዓ፣ ከም ጓልኩም ርኢኹም ሕክምናዊ ሓገዝ ትገብሩላ ኢና ቀሪብና ዘለና። ሽምኪ መጀመርያ ንገርና፣ ናይታ ቆልዓ ሽማ ኸዓ? ሽመይ ኣብርሀት ተስፋ ይበሃል። ጓለይ ከዓ ስያንዳ ሓምድ እያ ትበሃል። ኣነ ከዓ ኣብ ዞባ ባረንቱ ኣብ ዞባ ጋሽ ባርካ እየ ዝቕመጥ። ጽቡቕ። ሕራይ፣ ኣበይ እንታይ ዝበሃል ከባቢ ኢኹም ትቕመጡ? ንሕና ምሕዳር ከባቢ ብያራ ኢና ንቕመጥ። ብያራ። እዋ፣ ኣብ ንኡስ ዞባ ባረንቱ ምሕዳር ከባቢ ብያራ ኢና ንቕመጥ። ጽቡቕ። ስያንዳ መዓስ እዩ ጀሚርዋ? ጓል ክንደይ ዓመት ከላ? ስያንዳ ክትውለድ እንከላ ጓል 2 ቅነ እንከላ ከም ንእሽተይ ጥረ ኣምሲሉ እዩ ወፂዋ። ኣነ ከዓ ከምዚ እንታይ ደኣ እዩ እዚ ዝብል ንሕክምና እውን ወሲደያ። ወላ ሓንቲ ድሓር ድሕሪ 2 ቅነ ምፅያ፣ ድሕሪ ወርሒ ምፅያ ክብሉኒ፣ 2 ወርሒ ኣብ ባረንቱ ሕኪመያ። ኖኖ፣ እዚ ካብ ዓቕምና ንላዕሊ ንስምራ ውሰድያ ይብሉኒ። መወከሲ ሕክምና ኦሮታ፣ ሪፈራል ሂቦምኒ፣ ሒዘያ መፅየ ማለት እዩ። ንሶም ከዓ ሪኦማ፣ ድሓን ድሕሪ 2 ወርሒ ምፅእ ኢሎምኒ። ድሕሪ 2 ወርሒ ምስ መፃኹ፣ ኣብ ጓል 6 ወርሒ ገለ እንከላ ኣብዚ ፈቲኖምላ ማለት እዩ። እዚ ካብ ዓቕምና ንላዕሊ እዩ። ንሱዳን ውሰድያ ኢሎምኒ። ጓል 8 ወርሒ እንከላ ንሱዳን ወሲደያ ማለት እዩ። ሱዳን ወሲደያ ጓል 8 ወርሒ እንከላ ኣብ ሱዳን ንኽእሎ ኢና ንሕና ኢሎም። በቲ ዘለና ዓቕሚ ማለት እዩ፣ ዘለኒ ዓቕሚ ሒዘ ንሱዳን ከይደ። ሱዳን መጥባሕቲ ፈቲኖምላ፣ ግን ወላ ሓንቲ ለውጢ ኣይረኣየትን። ኣብ ሱዳን ኣብ ካርቱም ዝበሃል ቦታ ማለት እዩ፣ 3 ወርሒ ገይረ ንክሕክማ ንዓ ኣይተዓወትኩን። ተመሊሸ መፅየ ንስመራ። ንሱዳን ውሰድያ ኢልኩምኒ፣ ወሲደያ፣ መጥባሕቲ ገይራ። እዛ ቆልዓ እዚኣ ወላ ሓንቲ ለውጢ ኣይረኣየትንን። ሕጂ እምበሺ ገዲዱኒ፣ እንታይ ትሕግዙኒ ኢለ ምስ ሓተትክዎም፣ ደሓን ድሕሪ 2 ወርሒ እሞ ምፅእ፣ ደሓን መልሲ ክንበኪ ኢና ኢሎምኒ። ድሕሪ 2 ወርሒ ምስ መፃኹ፣ በሊ ንሕና ንደገ ክንፅሕፈልኪ ሕጂ፣ ዓቕሚ እንተለኪ ተበገሲ ብሉኒ። ኣነ ኸዓ ዓቕሚ ስለ ዝሰኣንኩ ሕራይ ኢለዮም። ሕጂ ዓቕሚ እንተለኪ ሕጂ ክንፅሕፈልኪ ተበገሲ ኢሎምኒ። ኣነ ኸዓ ኢደይ ምስ መልኣለይ ክነግረኩም፣ ሕጂ ግን ወላ ሓንቲ ነገር የብለይን። ወላ ወረቐት ተፀሓፍኩምለይሲ ኣብ ኢደይ ስለ ዘይብለይ ተፀሓፍኩምለይ እውን ወላ ሓንቲ ክገብር ኣይክእልን ኢለ፣ ምስ ነብሰይ ጥራይ እንታይ ሽሙ ገይረ። ብሕጂ እንታይ ኮይኑ ካብቲ ግዜ እቲ ሕጂ እንታይ ውሳኽ ኣምፅኡ ደም ምውፃእ። ብዘይ ምቁራጽ ደም የውጽእ ሕጂ ዓይና ማለት እዩ። ወላ ቅድሚ ክልተ ወርሒ እውን ኣብ ኢንተርነት ሓግዙኒ ኢለ ኣቢለ ነይረ፣ ደም ወጺኡ እናወጸ እንከሎ። እወ። ሕጂ ማራ ስቓያት ኣቢልኒ ንዓይ፣ ደም በዚ ወጽእ በዚ ቃንዛ ምስቲ ዝነበረቶ ቃንዛ ተወሲኽዋ ማለት እዩ። ሕጂ ዓቕሚ ስኢነ ኣነ ዝገብሮ ነገር የብለይን ኢለ። ሕጂ ግን ማለት ኣማኸርቲ እንታይ ይብሉኒ፣ እቲኣ ሜዲካል ቦርድ ውፅያ፣ ንዓ ምስ ኣውፅእኽያ ንዓ ርኢና ንሕና ከዓ ዝኾነ ነገር ክንሕግዘክ ንኽእል ኢና ምስ በሉኒ። ፍቓድ ተዋሂብዋ ኣሎ ንደገ ክትከይድ። ሕጂ ምልክታት ኣለዋ ዶ ፍሉይ፣ ወይ ኣብ ግዜ ድቃስ ከመይ ትኸውን፣ ኣብ ግዜ ምምጋብ ቃንዛ ከ ኣለዋ ዶ? ቃንዛ ዶ ኣለዋ። ክትበልዕ እንከላ ከምዚ ተሪር ነገር ኣይትበልዕን እያ። ልስልስ ነገር እያ ትበልዕ። ትሽገር እያ ክትበልዕ። ትሽገር እያ፣ ወመራ ትሽገር እያ። ብሓደ ሳይድ እያ ከዓ ብሓደ ጥራይ ስለ ዝኾነ ይደኽማ፣ ክትሕይኾ ይደኽማ። ሕጂ ክትበልዕ እንከላ ከዓ ከምዚ ቦጅቦጅ ጌርና ኣለስሊስና ኢና ነብልዓ። ምስኡ ከዓ ክትድቅስ እንከላ ከማን ጸገም ኣለዋ። ትቑንዞ፣ ምሸት ንግሆ ኣብ ግዜ ዛሕሊ ክኸውን እንከሎ ንደገ ብዙሕ ኣይነውፅኣን ኢና ስለ ትቑንዞ። ሕጂ ክትሕጸብ ገጻ እንከላ ከማን ቀስ ኢልና ባዕልና እንታሽሙ ንገብረላ። ምስኡ ከዓ እዚ ደም ይወፅእ፣ በፍንጫኣ ብዓይና ብኣፋ ወፂኡ ደም። እዚ ደም እዚ ክወፅእ እንከሎ ከዓ ማራ ትቑንዞ። ሕጂ ንሕና ከዓ ምስ ቆልዑ ንኸይትፃወት ንፋስ ከይብላ ከዓ ንዓግታ። እቲ ዘይረኣ ኣብ ዘይንርእያላ ደም ማራ ከይወፅእ ከዓ ንዓግታ። ንሳ ከዓ ቆልዓ ስለ ዝኾነት ንደገ ክትወፅእ ጥራይ እንታሽሙ ትገብር። ሕጂ ኩሉ ግዜ ኣብ ድቃስ ቃንዛ ኣለዋ፣ ኣብ መግቢ ቃንዛ ኣለዋ፣ ኣብ ድቃስ፣ ኣብ ዝኾነ ነገርሲ ቃንዛ ምስኣ እዩ። ሕጂ ከም ቆልዓ መጠን ንሳ ክትቁንዞ ከላ ንሕና ከዓ ምስኣ ንቁንዞ። እዚ 9 ዓመት ሙሉእ ንሳ ብቃንዛ ሕጂ ክንደይ ዓመት ገይራ ኣላ? ሕጂ ተሽዓያ ትኸይድ ኣላ ማለት እዩ። ሕጂ ትምህርቲ ጀሚራ? ትምህርቲ እወ። ትምህርቲ ኣይትኽዲ እንተኢልናያ ሜንዲል ሒዛ ትኸይድ። ክጅምራ እቲ ጥብጥብ እናበለ ደም በዚ ዓይን ሓንቲ ዓይና ደም ሜንዲል ትገብረሉ። ንዓግታ ሰሙን ንዓግታ ትብል። ሕጂ ከይተስተማስል ኢልና ከዓ ነውፅኣ ከዓ ከምዚ ካልእ ከይስምዓ ኢልና ካብቲ ሕብረተሰብ ዝንፅላ ዘለኹ ኮይኑ ከይስምዓ ኢለ ከዓ ይሰዳ። ትኸይድ ምስ በርትዓ ከዓ እቲኦም መምሃራን ከዓ ንዓይ ይቃየቑኒ። ንምንታይ ተውፅያ እሞ ከምዚ ተነፅሎ ኮይኑ ይስምዓ ኣሎ፣ እንታይ ክገብራ ኣነ? እሞ ኣብዚ ክትመፅእ እንከላ ደም ወፅእ ብፍንጫ ብኣፋ፣ ንሕና ከዓ ንስቀቕ ኣለና ብሉኒ። እንታይ እሞ ክገብር ኣነ ከዓ? ንሳ ከዓ ተነፅሎ ኮይኑ ይረኣያ ኣሎ። ንምንታይ ካብኦም ትፈልይኒ? ንምንታይ ንዓይ ከምዚ ትገብርኒ? ሕማቕ ድዩ ኖሪ ድዩ ትብለኒ? ንዓይ ከዓ ኣብ ውሽጠይ ከዓ ካልእ ታሽሙ ይስምዓኒ። ብዓብዩ ንዓ እግዚኣብሔር ሙሉእ ምሕረት ይግበረላ። ንዓኺ ከዓ ጻማኺ ይፍደይኪ እግዚኣብሔር። ጻማኺ ናይ ጻዕርኺ ናይ ድኻምኪ እዛ ቆልዓ ሓውያ ምስ መሳቱኣን ምስ ኣሕዋታን ክትጻወት፣ ሰብ ዘበለ ዓቕሙ ዘበለ ክገብር እዩ ሰብ። እግዚኣብሔር ከዓ ብዓብዩ ምሕረት ይግበረላ። እዚኣ ጓለይ ስያንዳ፣ ካብ እዚ ሓማም እዚ ካብ ድመጻ ካብ ትሳቐሲ 9 ዓመት ገይራ። ንደገ ከይዳ ክትሕከም ክትሓዊ ከም ትኽእል ከኣስ ብሕክምና ስለ ዝተሓበረኒ ኣነ ከዓ ስለ ዝሰኣንኩ ኣብ መላእ ዓለም ዘለኹም ኣሕዋተይ ነዛ ጓለይ ክትሕግዙኒ እሞ ክትሕከም ክትሓውየለይስ ይላበወኩምን እልምነኩምን ኣለኹ ብትሕትና። Isa lagar makshinyo sabangame aba Barentu lagankin Barentu mandarankin kidanga abar ma gereta da way Abraha Tesfay muna akina badena bu kotingir ke ashikat ilta galil dor budi arbuske inna ksham sabatase osamangame abi isa lagana ki kifil kunana setagiskake tamana alkshan salame ki daganna shike idokoda do akshan ko dimna itemas ksham sabatasi osamangame inna kena si galil dawri badiyal ki goski haiski de tamanna fana kena le bobona le buna wa le buna ko ko baja Mikael musabatasi anna men dadi a dadi mo akena sinaki furkniki na babana kana si imis dagangon kema anna Jesus Kristo gudur tabbu lawete do ke sumbu be a dadi nasi anna gudur tabbuna anna kida bun dagangon kema. ክንደይ ዕድሜኺ? 8። 8። ናብ 9 ትኸድ ኣለኻ ምሽ? ጽቡቕ። ሽምኪ መን እዩ? ሲያንዳ። ሲያንዳ። ክንደይ ገይሩ እዚ ሕማምኪ? ክንደይ ግዜ? ክንደይ ዓመት ገይሩ ምሳኺ? ካብ ትሓሚ ክንደይ ገይርኪ ኣለኺ? ብዙሕ ገይረ። ብዙሕ ገይርኪ ምሽ? ሕጂ እንታይ እንታይ ይስምዓኪ? የቐንዙ? ንገርኒ እንጂ። ይወግኣኒ ዘሎ። ከምኡ ኮይኑ ይስምዓኪ ዶ? ወግኣኪ ዘሎ ኮይኑ ይስምዓኪ? ክትድቅሲ ከለኺ ከመይ ኢልኪ ትድቅሲ? በዚ እየ ዝድቅስ፣ በዚ ይቕንዞ። በቲ ክትቕንዘዊ፣ ክትግምጠሊ ትኽእሊ ኢኺ? እዎ። ካልእ እንታይ እንታይ ምልክታት ትገብረልኪ? ብርዲ ቀንዝየ ከኒና ትህበኒ። ምስ ወሓጥኩ ሽዑ ቁሩብ በዚኣ ይድቅስ ይገድፈኒ። ኦኬ። ኣብ ግዜ ሙቐት፣ ሕጂ ባረንቱ ሙቐት እዩ ከምዚ ንሪኦ ዘለና። ክፃወት ክስሕቕ ገለ መለ ኣይኽእልን። ክትጎዪ ከለኺ ገለ ቃንዛ ገብረልኪ ኮይኑ? ስለዚ ኮፍ ኢልኪ ኢኺ ክትውዕሊ ኩላ ግዜ። 9 ዓመት ሙሉእ ኮፍ ኢልኪ ኢኺ። Osamangame adadi kodang ituhoni niki islaga nabukino kodang ituhoni ki oskolang nabni ኣንጉዱር ተቡና ቦና። እዚኦም ኣሕዋተይ ሓውየ ንክመጽእ ሓግዙኒ። ምስ መሓዙተይ ክጻወት፣ ትምህርተይ ክቅጽል ሓግዙኒ። ደገ ከይደ ሓውየ ክመጽእ። እዚኦም ኣሕዋተይ ሓውየ ንክመጽእ ሓግዙኒ። ሰላም ክቡራት ኣሕዋት ኣብ መላእ ዓለም ትነብሩ። እዛ ትርእይዋ ዘለኹም ሓፍትና ሲያንዳ እያ ትበሃል። ገና ጓል 9 ዓመት እያ። ኣብ ንኡስ ዕድሜኣ ብሕማም ካንሰር፣ ናይ ደም ካንሰር ማለት እዩ፣ ትሳቐ ዘላ ሓፍትና እያ። ኣብ ንኡስ ዕድሜኻ ከምዚ ዓይነት ጸገም ክትረክብ ብጣዕሚ እዩ ከቢድ። ስለዚ ኣብ ዘለኹሞ ብምልእኹም ዓዓቕምና ክትሕግዝዋ ኣነ ብልቢ ይላበወኩም ማለት እዩ። ገና ብዙሕ መጻኢታት፣ ብዙሕ ተስፋ ዘለዋ ንእሽተይ ህጻን እያ። ስለዚ ኩላትና በብዓቕምና ኣብ ዘለኹሞ ክንሕግዛ ብልቢ ይላበወኩም። ነቲ ኩሉ ነገር ትገብርዎ ኸኣ እግዚኣብሄር ባዕሉ ካሕሱ ይሃብኩም። ሰላም ሰላም፣ ኣብ መላእ ዓለም ትርከቡ ኣሕዋትና፣ መጀመርያ ኣኣብ ዘለኹሞ ፍቕርን ጥዕናን ሰላምን እምነየልኩም። እዛ ክትርእይዋ ዝጸናሕኩም ንእሽተይ ጓልና ዲና ክንብላ ሓፍትና ብጣዕሚ በዚ ሕማም ትሳቐ ኣላ። ምናልባት ኣብ ብዙሕ ሰብ ውሕድ ክኸውን ስለ ዝኽእል ዓዓቕምና ክንሕግዛ ብጣዕሚ ይልምነኩም። እንድዒ ካብቲ ዝገርመካ ዋላ ተሓቲታ ትምልሶ ብጣዕሚ እዩ ደደንግጸካ። እንታይ ክትኮኒ ኢላ ምስ ተሓተት መምህር እየ ኢላ። መጻኢ ኣለዋ። ኣብ መጻኢኣ ኸኣ ንሓግዛ። ኣምላኽ ንኹልና ፍቕሪ ይሃበና። ሰላም ኣብ ኩሉ ዓለም ትርከቡ ኣሕዋትና። እዛ ክትርእይዋ ዝጸናሕኩም ህጻን ሲያንዳ እያ ትበሃል። ጓል 9 ዓመት እያ። 9 ዓመት ሙሉእ ኣብ ስቅያት ናይ ካንሰር፣ ናይ ደም ካንሰር እዩ ነይርዋ። ሕጂ ኸኣ በጃኹም ኩላትና በብዓቕምና ንሓግዛ። ማለተይስ ንእሽተይ እያ፣ ብሩህ መጻኢ ክህልዋ ከኣ ተስፋ ንገብር። ሶ በብዓቕምና በጃኹም ኣብ ኩሉ ቦታ ኮይንኩም ንሓግዛ። ኣምላኽ ከኣኒ ነቲ ደውጻኹሞ ከኣ ይተክኣልኩም። ክቡራት የሕዋት፣ ከምዚ ክንብሎ ዝጸናሕና፣ እዚኣ ንእሽተይ ህጻን ሓፍትና ሲያንዳ ገና ጓል 9 ዓመት እያ። ክሳብ ሕጂ ነዊሕ ዓመት ኣብ ቃንዛ ዝጸንሐት ንእሽተይ ሓፍትና እያ። ስለዚ በብዘለናዮ በቃ ነንእሽተይ ወላ ዓቕምና ንሓግዝ። ናይ ብሓቂ እቲ ቃንዛ ከቋርጽ እንተኾይኑስ ናይ ኩላትና ኣበርክቶ የድሊ። ሶ በጃኹም ኣብ ዘዘለኹሞ ፕሊዝ ሓግዝዋ። ኣኣብ ዘለኹሞ ኮንኩም ኣሕዋት ንሲያንዳ ዓዓቕምኦም ሓግዙና። ቴንክ ዩ፣ የቐንየልና። ኣምላኽ ከኣ ሰሰናይኩም ጸጽቡቕኩም የርእየናን የስምዓናን። ብጣዕሚ ኢና ነመስግነኩም። ቴንክ ዩ። ሰላም ሰላም፣ ኣብ ሙሉእ ዓለም ትርከቡ ኣሕዋተይ፣ እዛ ትርእይዋ ዘለኹም ህጻን ሲያንዳ ብሕማም ካንሰር ትሳቐ ዘላ፣ ንሙሉእ ዓመት፣ 9 ዓመት ኣብ ነብሳ ኮይኑ ደሰቐያ ዘሎ ሕማም ንኽትሓዊ ሓገዝ ካባኹም ንደሊ ኣለና። ክትሕግዙዋ ኸኣ ብልቢ ንልምን። ኣብ ትሕቲ ፈጣሪ ሰብ ክሕግዝ ከም ዝኽእል፣ ክትሓዊ ከም ትኽእል ከኣ ተሓቢርዋ ስለ ዘሎ፣ ንወጻኢ ንኽትከይድ ዓቕሚ ኸኣ ስለ ዝሰኣነት፣ ብናይ ኩሉ ጸገማ፣ ናይ ስድራኣን ገለመለን ምስቲ ዘላቶ ናብራኣ ኣጸጋሚ ስለ ዝኾነ፣ በቃ ነዛ ህጻን እንድዒ ርኢኹምሲ ባዕልኹም ዓይንኹም ክፈርድ ዝኽእል ነገር እንዲ፣ ሓገዝ ካባኹም ንጽበ። ሰላም ኩላትኩም ነዚ መደብ እዚ ትከታተልዎ ዘለኹም፣ ኣነ ናትናኤል ሰለሙን እየ። ህጻን ሲያንዳ ሓምድ ጓል 9 ዓመት እያ። ብሕማም ካንሰር ተጠቒዓ ኣብ ሕማቕ ኩነታት ስለ ትርከብ፣ ኩላትኩም ኣብ ወጻኢ ሃገር ኣብ ኩሉ ኩርናዓት ናይ ዓለም ትርከቡ ኤርትራውያን ምትሕግጋዝ ባህልና ስለ ዝኾነ፣ ኣዲኣ ከኣ ነዛ ቆልዓ ዝኸውን መሐከሚ ገንዘብ ስለ ዝወሓዳ፣ ናብ ወጻኢ ሃገር ከይዳ ንኽትሕከም ከኣ ብሕክምና ሪፈር ስለ ተባህለት፣ ኩላህና ኢደይ ኢድካ ኢልና ህይወት እዛ ህጻን ነድሕን። ኣብ ቃል ኣምላኽሲ፣ ደው እንተበልካስ ትወድቕ ኣይምሰልካ ይብል ቃል ኣምላኽ። ሕጂ፣ በዛ ቃል እዚኣ ክዛረብ ዘገደደኒ ምኽንያት፣ ምናልባት ኩላትና እቶም ደው ኢልና ኣለና ንብል ሰባት፣ ጽባሕ እንታይ የጓንፈና ንፈልጦ ነገር የለን። ሕማቕ ምምናይ ከኣ ኣይኮነን፣ ግን ሰብ ስለ ዝኾንካ ከኣ ኣብ መስርሕ ህይወት ሰብ ክሳብ ዝኾንካ ኣብ መስርሕ ህይወት ከኣ ሕማምን ጥዕናን ድኽነትን ሃብትን ምስኣንን ምርካብን ከጓንፈካ ግድን እዩ። ሕጂ ካብ ሓደ እቲ ሓደ ድሓይሽ እንድሕር ኮይኑ ነቲ ዘይሓሸ ሰብ ክሕግዝ ከኣ ግዴታ ኣለዎ። ሕጂ እዛ ጓልና ሲያንዳ ኣሕመድ ከኣ ምስ ዕድሚኣ ምስ ኩሉ ኩነታታ እንድሕር ርኢኻ ከኣ፣ ካብ ዝኾነ ይኹን ሰብ ንላዕሊ እታ ቀዳመይቲ ክትሕገዝ ዝግብኣ ኮይና ትስምዓካ። ናይ ብሓቂ ከኣ ክትሕገዝ ዝግብኣ ሰብ እያ። ስለዚ፣ ስለቲ ንእስነታ፣ ስለቲ ዕድሚኣ፣ ስለቲ ኩሉ ነገራት፣ ስለቲ ትሕልፎ ዘላ ቃንዛ፣ ስለ ኩሉ፣ ኣብ ዝሃለወ ሃሉ ሰብ ዓቕሙ፣ ክሕግዛ እየ ዝላቦ። ስለ ዘለካ ኣይኮንካን ትሕግዝ፣ ግን ኣነ ሓየሽ ተኢልካ ዋላ ቅርሺ ትኹን ህይወታ ንምድሓን ኩላትናስ ኢደ ኢድካ ምባል። እዞም የሕዋተይ ሓውየ ንክመጽእ ሓግዙኒ። ክቡራት ኣሕዋት፣ ናይዛ ቆልዓ ጸገም ብዓቢኡ ትርእይዎ ኣለኹም። ንሳ እውን ብልሳና ገሊጻ ኣላ። እዛ ንእሽተይ ቆልዓ ከምዚ ካብ ልሳና ክንሰምዖ ዝጸናሕና ክትጻወት፣ ክትስሕቕ ዝግባኣ፣ ክትመሃር ዝግባኣ ህጻን እያ። ግን ብሰንኪ እዚ ወሪድዋ ዘሎ ሕማም ካብዚ ኩሉ ነገር ተሓሪማ እያ ዘላ። ምስ መሳቱኣ ክትጻወት ኣይትኽእልን እያ። መሳቱ ኣብ ቅድሚኣ እንዳዘለላ እንዳሰሓቓ ክጻወት ከለዋ እሳ ክትስሕቕ ከማን ኣይትኽእልን እያ። ተስሒቓ ስለ ትቕንዞ፣ ደም ስለ ዝነዝዕ ካብ ኣካላታ ኣብ ኣዝዩ ከቢድ ጸገም ትርከብ ዘላ ህጻን እያ። ክትድቅስ ተኾይና እውን ብሓደ ወገን እያ ትድቅስ። ክፉል ኣካላታ ደንዚዙ እዩ ዝሓድር። በብዓቕምኹም ሓግዝዋ። ከምቲ ኩሉ ግዜ ዝብሎ፣ ንሰብ ዝሕግዝ ስእን እግዚኣብሔር ከም ዘለቅሕ እዩ። ሰብ ክትሕግዞ ከለኻስ ንእግዚኣብሔር ተለቅሖ ኣለኻ ማለት እዩ። ስለምንታይ? ወዲ ሰብ ፍጡር እግዚኣብሔር ስለ ዝኾነ። ሕጂ ንሕና ኣብ ቅድሚኹም ቀሪብና ዘለና፣ ከምቲ ኩላ ግዜ ትገብሮ ነዛ ቆልዓ፣ ሕክምና ንኽትገብር ዓቕምኹም ዘፍቀዶ ክትሕግዝዋ ኢና ቀሪብና ዘለና። ሰላም ደቂ ኤረይ፣ ኣብ ኩሉ ኩርናዓት ዓለም ትርከቡ፣ ኣብ ዘለኹሞ ሰላምን ጥዕናን እንዳተመነኹ፣ ምስ መሳርሕተይን ሓወይን ሃኒ በሎ ጾሜ ኣብ ከተማ ባረንቱ ኮይንና ነዛ ሓፍትና ክንሕግዝ መጺና ዘለና። እዛ ህጻን እውን ሲያንዳ እያ ትበሃል። ጓል 9 ዓመት እያ። ከምዚ ሃኒ ክገልጾ ዝጸንሐ 9 ዓመት ሙሉእ እያ ብሕማም ካንሰር ተሳቕያ። ስለዚ እዛ ሓፍትና ኩሉ ነገር ኣካልና ማለት እንድያ ናይ ገንዘብ ጸገም ስለ ዘለዋ ንኽትሕገዝ ከኣ ናብ ሃገረ ጀርመን ጥልያን ክትከይድ ክትሕከም ስለ ዝበልዋ ኣኣብ ዘለኹሞ ዓዓቕምኹም ክትሕግዝዋ ብትሕትና ኢና ንሓትት። ንትገብሩልና ምትሕብባር ከኣ ብልቢ ኢና ነመስግን። የቐንየለይ። ኣብዚ ቪድዮ፣ ብቐረባ ንዓኣ ክከታተላ ዝኽእል ቤተሰብ ኣለዋ። ሽሙን፣ ናቱ ኣድረስ ናምበርን ኣብ ታሕቲ ሊንክ ኣብዚ ቪድዮ ክንገድፈልኩም ኢና። በዚ ኣብዚ ትርእይዎ ዘለኹም ቁጽሪ፣ ደዊልኩም ዓቕምኹም ዘፍቀዶ ክትሕግዝዋ። ክቡራት ኣሕዋት፣ እዛ ህጻን ሒዛታ ዘላ ወረቐት እታ ፍቓድ ናይ ሕክምና ተዋሂባታ ዘላ ፍቓድ ወረቐት እያ። ኣብ ቅድሜኹም ቀሪብና፣ ኣይንሓፍርን ስለ ዝኾንና ኢና፣ ብድፍረት፣ ናባኹም ቀሪብና ዘለና። ንድፍረትና ይቕሬታ እናሓተትና፣ ነቲ ትገብርዎ ኩሉ ኸኣ እግዚኣብሔር ምሕረት፣ ነቲ ትገብርዎ ኩሉ ኸኣ እግዚኣብሔር ዓስቡ፣ ክመልሰልኩም ንምነ። ክመልሰልኩም እዩ። ንእግዚኣብሔር ጽቡቕ ንዝገበረ፣ ግብረ መልሱ ኣይከልክሎን እዩ። ኣብ ዘለኹሞ ፍቕርን ስኒትን።